ሰላም ክቡራት ተኸታተልቲ፣ ንሕጂ 5 መስከረም 2022 ኣብ ዝተዳለወ ዜናታት፣ ኣብ ኤርትራ መጠነ ሓያል ዝናብ ዝምልከት ዝወፀ ሓበሬታ፣ ኣብ ስሉሳዊ ዶብ ኤርትራ ሱዳን ኢትዮጵያ ሓያል ኩናት ይካየድ ምህላው ምግላጹ፣ ሑቲ ኣብ ገማገም ቀይሕ ባሕሪ ኣብ እትርከብ ወደብ ዝዓበየ ወተሃደራዊ ምርኢት ምክያዱ፣ ብሪጣንያ ሓድሽ መራሒ ምምራጻን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ኤርትራ ኣብዚ ዓመት ልዑል መጠነ ዝናብ ይሃርመሉ ኣብ ዘሎ ግዜ፣ ሚኒስትሪ ሕርሻ ክሳብ ሕጂ ተመዝጊቡ ዘሎ ዓቐን ዝናብ ልዕሊ ንቡር ዝዓብለሎ ምዃኑ ገሊጹ። ብመሰረት እቲ ወፂኡ ዘሎ ጸብጻብ ከኣ ካብተን ኣብ ኤርትራ ዝናብ ኣብ ዝርከቦ ከባቢ እቲ ሃገር ተደኪነን ዘለዋ ናይ መዐቀኒ ንቑጣታት ዝተረኽበ ውፅኢት ከም ዘነጽሮ፣ ክሳብ ሕጂ እተን 95 ሚእታዊት ዝኾና 83 ንቑጣታት ልዕሊ ንቡር መጠን ዝናብ ክምዝገበለን እንከሎ፣ እተን 3 ሚእታዊት ንቡር፣ እታ 1 ሚእታዊት ድማ ትሕቲ ንቡር ኣመዝጊባ ምህላዋ ተገሊጹ። ኣብ ዝሓለፈ ወርሒ ግንቦት ካብ ዞባዊ ኣገልግሎት ሓበሬታ ኩነታት ኣየር ወፂኡ ኣብ ዝነበረ ሓበሬታ ከም ዝሕብሮ፣ ካብ ሰነ ክሳብ መስከረም ኣብ ዞባ ሰሜናውን ምብራቃውን ኣፍሪቃ ልዕሊ ንቡር ዝናብ ክሃርም እዩ ዝብል ትንበያ ዝነበረ ኮይኑ፣ ሕጂ ኸኣ እቲ ኣብ ኤርትራ ተመዝጊቡ ዘሎ መጠነ ሰፊሕ ልዕሊ ዓቐን ዝናብ ምዝ ትንበያ ዝሳነ ከም ዝኾነ ተሓቢሩ። ብመሰረት ካብ ናይ ኤርትራ ሚኒስትሪ ሕርሻ ዝወፀ ሓበሬታ ኸኣ ካብ ሰነ ክሳብ ነሓሰ 2022 ኣብ ኤርትራ ዳሴ፣ ዓዲ ዃላ፣ ዳራቡሽ፣ ደቂ ዓንዱን ጾሮናን እተን ዝለዓለ መጠን ዝናብ ዘመዝገባ ከባቢታት ክኾና እንከለዋ፣ ግርማይካ፣ ተማራት፣ ኣፍ ዓበት፣ ግንዳዕን ገርገርን ከኣ እተን ዝተሓተ መጠን ዝናብ ዘመዝገባ ከባቢታት ከም ዝኾነ ተገሊጹ። ብዛዕባ ዝመጽእ እዋን ዝምልከት ትንበያ ከኣ ክሳብ እዚ ወርሒ መስከረም ዝዛዘም ኣብ ምዕራባውን ደቡባውን ምዕራብ ኤርትራ ልዕሊ ንቡር፣ ኣብ ማእከላይ ከበሳ ኤርትራ ከኣ ንቡር ዝናብ ክህሉ ትንበያ ከም ዘሎ ተገሊጹ። ከም ዝፍለጥ ኣብዚ ክረምቲ ኣብ ኤርትራ ብሰንኪ ሓያል ዝናብ ሓደጋታት እውን ከጋጥም ተራእዩ ዝነበረ ኮይኑ፣ ካብ ኤርትራ ወጻኢ ከኣ ብሓፈሻ ኣብ ቀርኒ ኣፍሪቃ፣ ኣብ ሱዳንን ኢትዮጵያን እውን ብሰንኪ ልዕሊ ንቡር ብርቱዕ ዝናብ ዘስዓቦ ወሓይዝ ሓደጋ ከጋጥም ተራእዩ ነይሩ እዩ። ሰበ ስልጣን ሱዳን ኣብ ጥቓ ዶብ ሱዳንን ኢትዮጵያን ዝተረኣየ ጎንፂ ስዒቡ ንድሕነቶም ስግኣት ከም ዘሎ ብምጥቃስ፣ ትካላት ሰብኣዊ ረድኤት ካብቲ ንኢትዮጵያውያን ስደተኛታት ዝኸውን መቐበሊ ማእከል ዶብ ሓመዳይት ክወፁ ኣተሓሳሲቡ። ኣብ ወርሒ ሕዳር ኣብ 2020 ኣብ ኢትዮጵያ ኣብ መንጎ ሓይልታት ትግራይን ሰራዊት ፌደራልን ተጻብኦታት ምስ ተላዕለ በሽሓት ዝቑጸሩ ስደተኛታት ናብ ሱዳን ከም ዝኣተዉ ይዝከር። ትማሊ ሰንበት ከኣ ኣብ ከባቢ ስሉሳዊ ኩርናዕ ዶብ ሱዳን፣ ኢትዮጵያን ኤርትራን ኣብ መንጎቶም ኣብ ኩናት ትግራይ ዘለዉ ተጻረርቲ ሓይልታት ኣብ ከባቢታት ዲማን ቁዲማን ብርቱዕ ኩናት ከም ዝወዓለ ሓበሬታ ዝረኸቡ ምንጭታት ንሱዳን ትሪቢዩን ከም ዘረጋገጹ እታ ማዕከን ሓቢራ። ብተወሳኺ ንማዕከን ዜና ሱዳን ትሪቢዩን ወተሃደራውያን ምንጭታት ከም ዝሓበርዎ፣ ከም ውፅኢት ምውሳኽ ጎንፂ ሰበ ስልጣን ጸጥታ ሱዳን ኣብ ከባቢታ ምስ ሓመዳይት እትዳወብ ዲማ ወተሃደራዊ ህላወ ይዕቢ ከም ዘሎ፣ ኣብ መቐበሊ ስደተኛታት ሓመዳይት ዝንቀሳቐሱ ናይ ወጻኢ ትካላት ድማ ምእንቲ ድሕነቶም ካብቲ ከባቢ ክወፁ ኣዝዩ ክብሉ ገሊጾም። እቶም ምንጭታት ብተወሳኺ ወተሃደራዊ ሓይሊ ሱዳን ኣብ ክልቲኡ ሓመዳይትን ቆዲማን ተዋፊሩ ስለ ዘሎ፣ ሰበ ስልጣን ነቶም ኣብቲ ከባቢ ዝቕመጡ ሲቪላውያን ሱዳናውያን ንድሕነቶም ንምውጻእ መደብ ከም ዘለዎም ሓቢሮም። ከም ዝፍለጥ ኣብ ዝሓለፈ ቀረባ መዓልታት ወፂኡ ዝነበረ ዜና ከም ዝሕብሮ፣ ኣብ ሱዳን ኣባላት ዓቃብ ሰላም ዝነበሩ ኣባላት ሰራዊት ፌደራል ኢትዮጵያ ነበረ ተጋሩ ሓደ ኣሃዱ ብምፍጣር ብወገን ምዕራብ ትግራይ ኣብ ውግእ ተጸሚዶም ድሮ ናብ ምዕራብ ትግራይ ኣትዮም ይዋግኡ ከም ዘለዉ ማዕከን ዜና ብሉምበርግ ሓቢራ ዝነበረት ኮይና፣ ትማሊ ሰንበት 4 መስከረም 2022 ድማ ኣብቲ ዶባት ሓያል ውግእ ቀጺሉ ከም ዝወዓለ እያ እዛ ማዕከን ሓቢራ ዘላ። እዚ ከምዚ ኢሉ እንከሎ ድማ መንግስቲ ሱዳን ኣብቲ ምስ ደቡብ ሱዳን ዘሰሓሕብ ዞባ ኣብየ ኣብ ዓቃብ ሰላም ውድብ ሕቡራት ሃገራት ዘገልግሉ ዝነበሩ 247 ተጋሩ ሕጂ ዕቑባ ክህብ ከም ዝወሰነ ገሊጹ። እዞም ሕጂ ዕቑባ ከም ዝተዋህቦም ዝተገልጹ ኣባላት ዓቃብ ሰላም ነበር ተጋሩ ኣካለቶም 649 ዝበጽሑ ኣብዚ እዋን ኣብ ማዓስከር እምጎርጎር ሱዳን ተዓቒቦም ዘለዉ ተጋሩ ኣባላት ዓቃብ ሰላም ነበር እዮም። ንዝበዝሐ ሰሜናዊ ክፋል የመን ተቖጻጺሩ ዝርከብ ዕጡቕ ጉጅለ ሑቲ ኣብዚ ሳልስቲ ኣብ ቀይሕ ባሕሪ ኣብ እትርከብ ወደብ ዘቕረቦ ወተሃደራዊ ምርኢት ነቲ ብውድብ ሕቡራት ሃገራት ምስ መንግስቲ የመን ዝተበጽሐ ስምምዕ ከይጥሕስ ዘሻቕል ምዃኑ ተገሊጹ። ዕጡቕ ጉጅለ ሑቲ ኣብ ታሪኹ ዝዓበየ ምዃኑ ዝተገለጸ ወተሃደራዊ ምርኢት ምቕራቡ ንኹናት ዝትኽትኽ ከይከውን ውድብ ሕቡራት ሃገራት ኣጠንቂቑ ኣሎ። ኣብ 2018 ኣብ ዝተበጽሐ ስምምዕ ወደባዊት ከተማ ሑደይዳ ካብ ሓይልታት ክልቲኦም ወገናት ናጻ ኮይና ኣብ ትሕቲ ተዓዛብነት ውድብ ሕቡራት ሃገራት ክትጸንሕ ክትጸንሕ ዝብል ሓሳብ ነይሩ እዩ። እንተኾነ ሓይልታት ሑትን ብስዑድ ዓረብ ሕቡራት ኢማራት ዓረብን ዝድገፍ ሰራዊት መንግስቲ የመንን ተደጋጋሚ እዋን ግጭታት ኣካይዶም እዮም። ሚዛን ወተሃደራዊ ሓይሊ የመን ተቖጻጺሩ ከም ዘሎ ዝንገረሉ ሑቲ ነታ ናብ ኤርትራ ዝቐረበትን ብዕብየታ ኣብ ቀይሕ ባሕሪ ካብ ዝርከባ ወደባት የመን ኣብ ቀዳማይ ደረጃ እትስራዕ ሖደይዳ ኣብ ትሕቲኡ ከም ዘላ እዩ ዘመልክት። ሑቲ ኣብ ባሕቲ መስከረም ኣብ ዘቕረቦ ወተሃደራዊ ምርኢት ብዝሒ ዘለዎ ሰራዊት፣ ድሩዓት መካይን፣ ከበድቲ ብረትን ሰብ ኣልቦ ወተሃደራውያን ድሮናትን ዘጠቓለለ እዩ። እቲ ብኣንሳር ኣላህ ዝፍለጥ ብኣመንቲ ሺዓ ዝቖመ ሓይሊ ብኢራን ከም ዝድገፍ እዩ ዝንገረሉ። ስዑድ ዓረብ ከምኡ ድማ ሓደ እዋን ኣብ ዓሰብ መዕርፎ ነፈርቲ ገይራ ዝነበረት ሕቡራት ኢማራት ዓረብን ናይ ኤርትራን ካልኦት ሃገራትን ደገፍ ብምርካብ ካብ 2015 ኣትሒዘን ኣብ ልዕሊ ሑቲ ዘካይድኦ ዘለዋ ገዚፍ ወተሃደራዊ ወፍሪ ኣብ ባይታ ለውጢ ከምጽእ ብዘይምኽኣሉ ብፖለቲካዊ ዘተ ንምፍትሕ እየን ዝጽዕራ ዘለዋ። ብሑቲ ተሳዒሩ መጀመርያ ካብ ሰንዓ ድሓር ድማ ካብ ዓደን ሃዲሙ ኣብ ስደት ኣብ ስዑድ ዓረብ ከተማ ሪያድ ዝርከብ መንግስቲ የመን ከኣ ዛጊት ናብ ሃገሩ ክምለስ ኣይከኣለን ኣሎ። ዕጡቕ ጉጅለ ሓማስ ምስ እስራኤል ብምትሕብባር ተኸሲሶም ዝጸንሑ ክልተ ፍልስጤማውያን ኣብ ወሽመጥ ቃዛ ብሞት ከም ዝቐጽዐ ሚኒስትሪ ውሽጣዊ ጉዳያት እቲ ዝመርሖ መንግስቲ ኣፍሊጡ። እቲ ብሚኒስትሪ ውሽጣዊ ጉዳያት ዝተዋህበ መግለጺ ምሉእ ሽም ናይቶም ሰባት እኳ እንተዘይገለጸ፣ ቀዳማይ ሽሞምን ዕድሚኦምን ጥራይ ጠቒሱ ንሞት ፍልስጤማውያን ዝመርሕ ሓበሬታ ኣሕሊፎም ንእስራኤል ከም ዝሃቡ ገሊጹ። ብጀካ እዞም ተሓባበርቲ እስራኤል ነይሮም ዝተባህሉ ካልኦት ሰለስተ ብቕትለት ተኸሲሶም ዝነበሩ ሰባት እውን መቕጻዕቲ ሞት ከም ዝተዋህቦም ተፈሊጡ ኣሎ። ትካላት ሰብኣዊ መሰላት በቲ ንወሽመጥ ቃዛ ዘመሓድር ዘሎ ዕጡቕ ጉጅለ ሓማስ ዝፍጸም ቅትለት ክኹንንዎ ጸኒሖም እዮም። ሓማስ ካብ 2007 ኣትሒዙ ንቓዛ ዝተቖጻጸረ ኮይኑ፣ ሰበ ስልጣን እቲ ጉጅለ ብውሕዱ ክሳብ ሚያዝያ 2017 27 ዝግመቱ መቕጻዕትታት ሞት ፈጺሞም ኣለዉ። እዞም ንእስራኤል ብምስላል ተኸሲሶም ዝጸንሑ ክልተ ሰባት፣ እቲ ሓደ ኣብ 2009 እቲ ካልኣይ ድማ ኣብ 2015 ዝተኣስሩ ኮይኖም፣ ብቤት ፍርዲ ብኽድዓትን ምስ ባዕዳዊ ሓይሊ ብምትሕብባርን ገበነኛታት ተባሂሎም ይብል እቲ ብሚኒስትሪ ውሽጣዊ ጉዳያት ዝወጸ መግለጺ። በዚ መሰረት ካብቶም ብጠቕላላ መቕጻዕቲ ሞት ዝተፈጸመሎም ገበነኛታት ዝተባህሉ ሓሙሽተ ሰባት፣ እቶም ኣርባዕተ ብማሕነቕቲ ክቕጽዑ እንከለዉ፣ እቲ ሓደ ግን ኣባል ፖሊስ ስለ ዝነበረ ብጥይት ክቕተል ከም ዝተገብረ እቲ መግለጺ ወሲኹ ይሕብር። እቲ ብጥይት ተቐቲሉ ዝበሃል ዘሎ ኣባል ፖሊስ ሓማስ ዝነበረ ኮይኑ፣ ዝሓለፈ ሓምለ ኣብ ስድራ ቤት ብዝተፈጥረ ምስሕሓብ ብሽጉጥ ገይሩ ንሓሙኡን ንሓንቲ ጓል 13 ዓመት ህጻንን ብምቕታል ገበነኛ ዝተባህለ እዩ። እቲ ሽዑ ዝተፈጸመ ገበን ኣብ ሰሜናዊ ክፋል ቃዛ ከባቢ ቤት ላህያ ሓያለ ገዛውትን ድኳናትን ዘቃጸለ ናዕቢ ከም ዘለዓዓለ ይዝከር። ሊዝ ትራስ መራሒት ዓቃባዊት ሰልፊ ብሪጣንያ ኮይና ብምምራጻ ቀዳመይቲ ሚኒስተር ብሪጣንያ ክትከውን ተመሪጻ። እታ ሚኒስተር ወጻኢ ጉዳያት ኮይና ከተገልግል ዝጸንሐት ትራስ ነቲ ጽባሕ ስልጣኑ ዘረክብ ቦሪስ ጆንሰን ብምትካእ እያ ቀዳመይቲ ሚኒስተር ብሪጣንያ ክትከውን። ንሳ ነቲ ቻንስለር ፋይናንስ ዝነበረን ቅድሚ ሒደት ኣዋርሕ ካብ መዝነቱ ዝወረደን ሪሺ ሱናክ ብምስዓር እያ ተመሪጻ ዘላ። ኣብቲ ኣባላት ዓቃባዊ ሰልፊ ዝሃብዎ ድምጺ ሊዝ ትራስ 57.4 ሚእታዊት ብምርካብ እያ ተዓዊታ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ባዕሉ ንዝኣወጆ እገዳታት ኮቪድ-19 ጥሒሱን ብጾታዊ ምስርጣይ ዝተኸሰሰን ሓደ ኣባል ባይቶ ዓቃባውያን ተኸላኺሉን ብዝብል እዩ ካብ ስልጣኑ ክወርድ በቲ ሰልፊ ተወሲኑ ኣሎ። ቅድሚ 3 ዓመት ኣቢሉ ንዓቃባውያን መሪሑ ድሕሪ 1987 ኣብ ምርጫ ዝዓበየ ዓወት ዘመዝገበ ጆንሰን፣ እታ ሃገር ካብ ሕብረት ኤውሮጳ ንኽትወጽእ ዓቢ ግደ ዝተጻወተ ፖለቲከኛ እዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።